إذا فيلم ندحر رأفتكما لايك لنا سبسكرايب بمقبار دقافكم قلتسولنا زموتو بارتتات نخيم لتقوم دما سبسكرايب بمقبار تخطاتلو. أب كاليفورنيا ديفيد نا جينيفر زبالو كل التماناتو لو ماناتون كلوغن تعم استفلالي هوتهم سنورو. جينيفر أتمرتيتا فلت السمن مسدولو يتودي أو قطرات كي تخلينيا. ديفيد جن أتمرتيتو تعم حفار تمهارين تخون لتزفوتي قلعة برحقة النار كم زاروا له زي محساب كالي عقمي يقولون أو جزء خفيلو بلاس فيلزل سعدان تسألي من فيلم مرأي بتعمي يزفوتي دقاقي مخمر أي استلعلة فيلم النار مسوم الزراوي خليو حدا جيزة اتا مصوبهم استفاتحة تديو مصوبهم بزعوانا معاي قرشنات بقى أساتي سمعة أو كندين عام حجاز جن ناي تلفزيون لم توسخو كوفيلو فيلم مرأي غتصل حدا معلتي أديهم ناصرح مسكدت جينيفر مسعاركا خوينا كونسرت خطر اتدالي ديفيد دما بينو خوينو تناي بلاسنفيل تخطاتال درامو كرئي دالي بتون كل تماناتو نتاريموت اناتو أسولان كلو عمريت وريقات سبر اندوت اتماعت اخوحوح سميعة جينيفر اناقويت كيراخت كوفتون كلا او افدقات نتاز طالاشي تيفي خعري امت ازل عراي تيفي دويلي سنحا جينيفر منو كيدولولو من دا انقيرو امت إلانا تقرمت نفتوش تقزات اتيو اتبركي بحايل النواقع انكلو كفت مسارحتاتو ملكع فلي زالت ريموتو تسيو ندي فيديو ندقا غوت انكلو نجينيفر سنة قصروا الوايوت زعق قصري كمان نجير ويلات مجرم تقصر ديفيد بتاتجرم ريموت نتا تلفزيون مسولعة بس جينيفر حفتو مبقاسي جمرو تمساسال ساعات افتوش تلفزيونون كل التنايتي بلاسنفيل زل تخطط الدراما توانتي نحنت مصحف مبقاسي جمرو هندت الريموت مبلج لا جميرو اتم كل تحوات نفتوش تلفزيوني اتيو اتفيلمي بتسألي من سعدان سلسة سارحة على ممون كومو يخوينو كنانومن تقرومن لتوم كاركترات كم زمساسل كوين يتغيرو بتسعد نسادما جورج ستاهلا أبوتهم كلتا متحف تبقسم نور حوات ماتيو نتمرت ساعات كم زأخلوم ينقرم بتوم كلتا حوات نايتو مفت فيلم السرحو كلتا نقوم زمساسلو كاركترات من النت كم زورسون بناتهم شم كم تصوعوا من لو يستوعلو اتو تلفزيون زعري لمساي افت تلفزيون كريئو يجمرو ازو خلو زفتر له ديفيد بزعوات الدراما بزح سلا زفلت له إلو نقعد اسبلوكم يولو بتو تلفزيون نفتنا يتخكلني عالمهم جينيفر عركا خمز متسن زمولو زولو سوسينو مع توقعو خمس تملسن يرئيا ديفيدنا جينيفر نتو تلفزيون زعري ساي نعلمنا ملسنا يلو مالايلو منو ساي جن صرف غونو سلسته سمعو تناديدو تساناويتو مخيد ريموت مسحاوقوا عدتهم كلتا كاركترات مقو نخولعو ناطربيزات صوعهم اتمقون بتعبس في حزوزحون حدثو كولعو زي يمثلني نيرو كورسون بليعهم ناتمرتنا خدون كلو ديفيد اتفيلمي بدن بسلازي كتاتولو كلهم كاركترات يستوعلو لهم جينيفر كدنقصن كتفرحن سلاز جمرت ديفيد اتو تيفي زعرسا اكسا زملسنا تمساسيلنا هنقصل مبر كالي خنقبرين خلني لي نقرا هندت حاو مطفات سرحتنياتات بمكينهم انافتون مصيوم نقوم زديت دمو يوردو جينيفر بتزولتو زدنقص كونتات انا مهاررتن كلا سكيب زتوهال حدا مهارتا مصيو سلام يولا وديو مسرئتو جينيفر بتعم تفوتو لتمرتم خادما دسكلا يجمر او كلاس اتيوم زعا جيوغرافنا تمهارو ممهروم ግን ብዛዕታ ከተሞም ዘለዋ ጽርግያታት እምበር ካልእ ክፋል ዓለም ይተልዕልሎም ጀኒፈር ነታ መምህር ካብዛ ከተማ እዚኣ ወፂኻ እንታይ ሌላ ሕምስ ሓተተት እቶም ካልኦት ተምሃሮ ተገሪሞም ይጥምትዋ እታ መምህር ድማ ካብዛ ከተማ ተወፂኻ ተመሊስኪ ኢኻ ናዛ ከተማ ተኣቲላ ትምልሰላ ዴቪድ ኣብቲ ትኽክለኛ ዓለሙ ከምኡ ሕማቕ ስፖርተኛ ይነበረን ሕዚ ግን ኩሉ ግዜ እታ ኩዕሾ ደርብዩ ብዘይ ችግር እዩ ናፍታ ባስኬት ዘእትያ እቶም ካልኦት ምስኡ ዝጫወቱ እውን ምንም ከይሰሓቱ ኩሉ ግዜ እምዝእትዩ እዚ ማለት እቲ ዓለሞም ብስክሪፕት ዝተሰርሐ ስለ ዝኾነ ማንም ሰብ ኩዕሾ ክስሕተ ይግባአን ስኪፕ ናብ ዴቭ ቅርብ ኢሉ መፅዩ ንሓፍትኻ ንቆፅሮ ሓታ ዶ ኢሉ ምስ ሓተቶ ዴቪድ ግን እቲ ኤፒሶድ ገና ስለ ዘይጀመረ ቁሩ ተጸበይሉ ይናገሮ ስኪፕ ዝተናዲዱ እታ ኩዕሾ ደርብዩ ከየእትዋ እንትኸይድ እቶም ካልኦት ተገሪሞም ይርእይዎ ዴቪድ እቶም ካራክተራት ካብቲ ዝተጻሕፈሎም ስክሪፕት ወፃእ እንድሕር ዳኣ ኸይዶም እዛ ዓለሞም ከም ዝበላሸ ምስ ፈለጠ ቀልጢፉ ኸይዱን ጀኒፈር ምስኡ ኣብ ቁፅሮ ክትወፅእ ከም ዘለዋ ይነግራ ጀኒፈር ግን መዓልታ ብጣዕሚ ዝገርም ከም ዝነበረን ኣብቲ መፅሓፍ ምንም ዝተጻሕፈ ጽሑፍ ከም ዘየለን ኩሉ ትገጻት ጋሕ ዝበለ ምዃኑን ትነግሮ እዚ ይትረፍ ነታ መንዲላ ውፅያ ሓዊ ከተንድዳ ትሞክርላ ሓዊ ትነድድን እዚ ስለ ዝኾነ እዮም እቶም ሓዊ ዘጥፍኡ ሰራሕተኛታት ንደማሙ ካብኦም እናውረዱ ዝውዕሉ ኣለዉ ኣብታ ሰዓት ንሳ ድማ እቲ ናይ ጀኒፈር ሰሓቕቲ ዕርኽታ መፅን ስኪፕ نعان قصرخ حتى 5 دالو لي نقرأ جينيفر بزي تسمامعة كم تحوا ديفيد زلاخ تقبر تجمر مشيتو جينيفر
ምስ ስኪፕ ንዘለዋ ቆፅሮ እናተዳልየትን ከላ ኣብ መስትያት እናርአየት ንዴቪድ ንምንታይ ክዳውንትና ኣመቺዩ ዝሰጠመ ብዚ ዝሰሓወድኒ ማለት ዲላ ምስ ሓተተቶ ዴቪድ ኣወዳት ዝዓለም እዚ ብዝተቐልዐ ክዳውንቲ ብዙሕ ይምሰጡን ኢሉ ይነግራ። እዚ ዜና ግን ብዙሕ ደስ ይብላን። ዴቪድ ናብቱ ዝሰርሐሉ ዳጁስ ዶንጊዩ ስለ ዝነበረ እናጎየየ ይኸይድ። ዴቪድ ናብቱ ስራሕ ዶንጊዩ ስለ ዝመፀ እቲ ሓላፊኡ ቢል እንታይ ከም ዝገብር ስለ ዘይፈልጥ ከየቋረፀ ነታ ጣውላ ይውልውል ነይሩ። ዴቪድ ንቢል ኢዱ ሒዙ ዋላ ኣነ የምፃዕዳ እምበር ዝደለኻዮ ነገር ኩሉ ግዜ ክትገብር ትኽእል ኢኻ ኢሉ ይናገሮ። ንምሸቱ እቲ ዳ ምግቢ ቤት ብብዙሓት ተምሃሮን ካስተመራትን ይመልእ። ኣብ መንጎኦም ድማ ጄኒፈርና ስኪፕ ኣብቲ ቆፀሮኦም ይርከብዎም። ስኪፕ ነጓላት ብጣዕሚ ስለ ዝሓፍር ነገራት ቀስ ኣቢሉ ክወስዶም እዩ ዝደልሎ። ጄኒፈር ግን ብዚ ነገር እዚ ብጣዕሚ ተበሳጫ ናብ ሽንቲ ቤት ክዕርፍ ኢላ ትኸይድ። እቲ ሽንቲ ቤት ግን ከም ሽንቲ ቤት ይክፍል እምበር ናይ ባሓቂ መሸኒ ቦታ የብሉን። እተን ኣዕሩኽታ ናብኡ ስዒበን ናብቲ ፍሉይ ቦታ ክወስደኪ ዶ ይኾን ኢለን ምስ ሓተትኣ ጄኒፈር ብዛዕባ እቲ ቦታ እሱ ምስ ፈለጠት ተመሊሳ ንስኪፕ ሒዛቶ ካብቲ ዳ ምግቢ ቤት ትወፅእ። ዴቪድ ብሓደ እናወፅኡ ምስ ረኣዮም እንታይ ከም ዝሓሰበት ተረዲእዎ እናጎየ ወፂኡ ጠጠው ከብላ ይሙክር። ግን ከይሰምዐቶ ምስ ስኪፕ ርሒቓ ትኸይድ። ኣብቲ ዝተባሃለ ቦታ ምስ ከዱ ጄኒፈር ንዴቪድ ንኽስዕማን ዘይደልዮ ነገር ቀልጢፉ ንኽገብርን ተገድዶ ትጅምር። ስኪፕ ግን ቅድሚ ሕጂ ናብ ከምዚ ዓይነት ቦታን ኩነታትን በፂሑ ስለ ዘይፈልጥ ብጣዕሚ ይጨናነቕ። ጄኒፈር ግን ንውር ነገር ምዃኑ እናርአየት ናይ መጀመርያ ግዜኡ ትህቦ። በቲ ወገን ድማ ቢል ናብ ናይ ዴቪድ ገዛ መፂኡ ንመጀመርያ ግዜ ብዘይካኻ ስራሕ በይነይ ዓፅዮ ኢሉ ከም ዓብዪ ዜና ይነግሮ። ቢል ሓድሽ ነገር ብምግባሩ ብጣዕሚ ከም ዝኮርዐን ብጣዕሚ ከም ዝተሃንጥየን ንዴቪድ እናነገሮ እንከሎ ቤቲ ብቱ ኣፍ ደገ ምትሓልፍ ምስ ረአያ ተዚዙ ጠጠው ይብል። ክልቲኦም ብጣዕሚ ከም ዝተፋተዩ ግልፂ እይኔ። ንምሸቱ ስኪፕ ንጄኒፈር ሒዝዋ ናብቲ ገዛ ይመፅእ። ዴቪድ ድማ እዚ ለውጢ እዚ ኣብዚ ዓለም እንታይ ዓይነት ችግር ከም ዝፈጥር እናተጨነቐ ይጸንሕ። ስኪፕ ንገዝኡ እናኸደ እንከሎ ኣብ መንገዲ ቀያሕ ፍየር ስለ ዝረአየ ብጣዕሚ ይግረም። ምክንያቱ ቅድሚ ሕጂ ሕብሪ ኣብቲ ዓለም ተረኣዩ ይፈልጥን። ብፅባሒቱ ዴቪድ ኣብታ ቴሌቭዥን ነቲ ቴሌቭዥን ዓራይ እናኣለሸ እንከሎ ከግኖ ይከኣልን። ትምህርቲ ምስ ከዱ ኣብ ናይ ስፖርት ፐሬድ ስኪፕ ነቶም መማህርቱ ብዛዕባ ትማሊ ምስ ጄኒፈር ዘሕለፎ ዝገርም ምሸት ከውግዖም ይጅምር። እዚ ሰሚዖም ኩላቶም እታ ኩዕሾ ክድርብዋ እንከለዉ ናብቲ ባስኬት ዘእትያ ዋላ ሓደ የለን። ዴቪድ ተጨናኒቑ ናብ ጄኒፈር ከይዱ እዚ ዓለም እዚ ከም ተበላሽየላን ነገራት ብጣዕሚ ከም ዝቕየሩላን የጠንቅቓ። ጄኒፈር ግን ኣብዚ ዓለም እዚ ዝነብሩ ሰባት መቸም ሕጉሳት ኮይኖም ኣይፈልጡን። ናይ ሓቂ ድማ ሕጉሳት ክኾኑ ይግባእ ኢላ ንዴቪድ እናነገረቶን ከላ ሓንቲ ተምሃሪት ማስቲካ እናንፍሐት ይርእዋ። እታ ማስቲካ ግን ፒንክ ስለ ዝኾነ ከለራ ብጣዕሚ ይግረሙ። ጄኒፈር ግን እዚ ኣነ ስለ ዝገበርኩ ኢላ ንዴቪድ ትነግሮ። ድሕሪ ዝተወሰነ ግዜ ኩላቶም ቶም ተምሃሮ ከምቲ ስኪፕና ጄኒፈር ዝገብርዎ ምግባር ይጅምሩ። እዚ ነገር ቀስ ብቐስ ነታ ከተማ ብጣዕሚ ቀይራ ይጅምር። እቶም ባስኬትቦል ተጫወቲ ኣብ ባስኬትቦል ዝኸፍአ ውፅኢት ምምፃእ ይጅምሩ። እቲ ዳጠዋሉ ዓራት ብዕፅፊ ምሻጥ ይጅምር። ከለራት ድማ ብዝኸድካዮ በዝሒ ክረአ ይጅምር። ዴቪድ ኣብቲ ቴሌቭዥን ዓራይ ቀትርን ለይትን ዋላይ ኣልሾ ከግንዮ ይከኣለን። ሓደ መዓልቲ ኣብቲ ዳ ምግቢ ቤት ዴቪድ እቶም ተምሃሮ ካብቲ ካልእ ግዜ ዝተፈለየ ፀባይ ከም ዘለዎም ይርኢ። በዝሒ ምስዓዓምን ሮካን ሮል ደርፊ ምስማዕን ይውዝሑሉ። ብድሕሪ ጠረጴዝኡ ድማ ቢል ተሓዊኡ ይጸንሕ። ዴቪድ እንታይ ኮይኑ ክሓቶ ከሎ ኩሉ ምግብታት ከም ዝወደአን ስርሑ ብጣዕሚ ይጸልኦ ከም ዝጀመረን ንዴቪድ ይነግሮ። ዴቪድ ችግር የብሉን ኩሉ ንገብሮ ነገር ክንፈቲ ግዴታ የብልናን ኢሉ ብዘጽናዕንዑ ቢል ኣብ ዓመት ዝፈትዮ ግዜ ክሪስመስ ምዃኑን ኩሉ ግዜ ስእልታት ከም ዝስእልን ንዴቪድ ይነግሮ። ካብቲ ናይ ስእሉ ደፍተር ውፅኢ ድማ ንዴቪድ ብዙሕ ጽቡቓት ስእልታት ከርእዮ ይጅምር። ጆርጅ እናቶም ካልኦት ኣዕሩኽቱ እቶም ባስኬትቦል ዝጫወቱ መናእሰይ ብዙሕ ግዜ ከም ዝሰዓሩሉ ምውጋዕ ይጅምሩ። እቲ ቦብ ዝበሃል ከንቲባ እታ ከተማ ግን እዚ ነገር እዚ ከኣምኑሉ ይከኣለን። ምክንያቱ እቶም ባስኬትቦል ዝጫወቱ ቆልዑት ቅድሚ ሕጂ ተሳዒሮም ኣይፈልጡን። ቤቲ ምስ ኣዕርኽታ ኣብ ገዛ ኮይና ካርታ እናተጫወተትን ከላ ሓንቲ ዓርካ ጓላ መልሓሳ ፒንክ ከም ዝተቐየረን እቲ ከለር ናብ ከንፈራውን ከም ዝድይብሎ ሪኣ ንጓላ ሒዛታ ናብ ሕክምና ከም ዝኸደት ካልአይቲ ሰበይቲ ድማ ኣብቲ ኣፍ ደገ ኣይስክሪም ድኳን ቆፃል መኪና ከም ዝረአየት ነግረን። ቤቲ ቡቱ ዘርእን እናተገረመት እቲ ትጫወተሉላ ካርታ ተልዕሎላ ከለር ከም ዘለዎ ምስ ረአየት ብጣዕሚ ትግረም። ንምሸቱ ቤቲ ንጄኒፈር ኣብቲ ናይ ፍቕሪ ቦታ እንታይ ከም ዝፍጠርሎ ንጓላ ተሓታ። ጄኒፈር ድማ እቲ ነገር ክተምህራ ክትሙክርን ከላ ጆርጅ ፈፂሙ ከም ዘይገብር ትነግራ። ብኢዳ ጥራይ ከመይ ጌራ ንሰብኣያ ብጣዕሚ ከም ተማልሎ ክተምህራ ትጅምር። ንምሸቱ ጆርጅ ኣብ ምድቃሱ ንኸይርስ ተዳልዩ እንከሎ ቤቲ ድማ ነብሳት ሓፂባ ከምቲ ጄኒፈር ዝበለታ ምግባር ትጅምር። እቲ ስምዒት ደስ ኢልዋ እናጣዓመቶን ከላ
عينا قلح تبللا اتنا شاور مندق استقلم خوين يصنح اتا افدقوم زلا ام دما هندت حاو تقصل ديفيد ازريو እናጎ يخيدو نفتم حاو زطفو سرحتኛታት ክጽውዕ ይሙክር ولا حدا ግን መልስ ዝወሰብ የለን ከም ሰምዕዎ ለው ተረዲእዎ እተሓውዙ ለነበረ ድሙ ይውልሎ ቶም ሰራሕተኛታት እናጎየዩ ክዳውንቶም ምግባር ይጅምሩ ቶም ሓው ዘጥፉ ሰራሕተኛታት ናብ ናይ ዴቪድ ገዛ ምስ መጹ ቅድሚ ሕጂ ሓውሪኦም ስለ ዘይፈልጡ እንታይ ከም ዝገብርዎ ይፈልጡን ዴቪድ ካብቲ መኪኖኦም ዘሎ ቱቦ ልዒሉ ማይ ምድፋእ ምስ ጀመረ እቶም ጎረባብቲ ተኣኪቦም ምርኣይ ይጅምሩ ብጽባሒቱ ዴቪድ ይጅግንነቱ ተዋሂሉ በከንቲባት ከተማ ሜዳልያ ይሽለም ድሕሪት ስነ ስርዓት ማርግሬት ኣብ ገዛ ሰርሕቶም ብሽኩት ሒዛ መጽያ ንዴቪድ ተወ ማርግሬት ሃንደት ስለ ዝፈትየቶ ብጣዕሚ ተገሪምኒ ዴቪድ ከም ትወትሩ ናብ ስሩሑ ዶንጊው እናጎየን ከሎ ኣብታ ኣፍ ደገ ክልተ ሰዓሙ ሰባት ይርኢ ክልቲኦም ድማ ሙሉእ ንሙሉእ ከለር ስለ ዝነበሮም ብጣዕሚ ይገረም ኣብቲ ውሽጢ ካልኦት ብዙሓት ጃዝ ሙዚቃ ሰምዑ ከለር ዘለዎም ተምሃሮ ይርኢ ኩላቶም ግን ተመሲጦም ንዴቪድ እዮም ዝርእይዎ ኣለዉ ምክንያቱ ድማ ዴቪድ ከመይገሩ ሓው ምጥፋእ ከም ዝኽኣለ ክፈልጡ ስለ ዝደልዮም ዴቪድ ድማ ኣብቲ ዓደይ እቶም ሓው ዘጥፍኡ ሰባት ከምኡ ገይሮም እዮም ዘጥፍዎ ነይሩ ኢሉ ይነግሮም እቶም ሰባት ኣብይ ዓደ ካይሎም ምስ ሓተትዎ ካብ ፕላስንቪል ወፃኢ እንትብሎም ኩላቶም ብጣዕሚ ይገረሙ ዴቪድ ብዛዕባ ዓለም እናውግዖም ብዛዕባ ዝኾነ ሩዋ ክነግሮም እንከሎ ሓደ ተምሃራይ እወ ብዛዕባ ትሩዋ ኣንቢበ ነይረ ኢሉ እታ መፅሓፍ የምፀሉ እታ መፅሓፍ ክሪእዋ እንከለዉ ድማ ፍርቃ ተጀሚራ ፍርቃ ግን ተቋሪፃ ጻዕዳ ሹታት እያ ዝተዓዘብዎ ነገር ድማ ነቶም ቆልዑት ዘምሃርዎምን ዝነገርዎምን ታሪክ ዓለሞም ሓቀኛ ምዃን ይጅምር ቶም ተምሃሮ እታ መጽሓፍ ከመይላኹም ትውዳእ ምስ ሓተትዎም ዴቪድ ክነግሮም ይጅምር ሃንደበት ድማ በስማታዊ መንገዲ ቱ ጻዕዳ ነበረ ናይታ መጽሓፍ ገጻት ጽሑፍ ክመልእ ይጅምር ተሃንጢኦም እቶም ተምሃሮ ተወሳኺ መጽሓፍቲ ንዴቪድ የምጽሉ ዴቪድ ኩሉና መልአ ስለ ዝሐጉሶም ካብቲ ዳምግቢ ቤት ወፂኦም ኣብ ላይብረሪ ኸይዶም ወረፋ ይሕዙ ምክንያቱ ኣብቲ መጽሓፍቲ ብዛዕባ ካብ ከተማ ወጻኢ ብዙሕ ክመሃሩ ጀሚሮም ኣብቲ ዳቕምቃም ኮፍ ኢሎም ድማ እቶም ዓበይቲ ካብ ባህሎም ዝወፀ ብዙሕ ነገራት ስለ ዝርእዩ ክጭነቁ ይጅምሩ ከንቲባ ቦብ እዚ ነገራት እዚ ደስ ስለ ዘይበሎ ናብ ጆርጅ ኮይዱ ብዛዕባቶም ክልተ ዕፅፊ ዓራት ዝገዝኡለውን ስራሖም ዝጎድፉለዉ ሰባትን ከማኽሮ ይኸይድ ከም መፍትሒ ኢሉ ድማ ንጆርጅ ምስኡ ንኽሰርሕ ዕድል ይፈጥረሉ በዚ ተሓጒሶም ንቤቲ ምግቢ ንኽተምፀሎም ጆርጅ ይፅውዓ ከየምፀትሎም ስለ ዝደንገየት ግን ጆርጅ ንዴቪድ ንኽእልሻ ይልእኾ ዴቪድ ክእልሻ እንከሎ ኣብቲ ዳክሽኔ ሰውነታ ሙሉእ ንሙሉእ ከለር ስለ ዝመልአ እናኸየት ኣብ ዳክሽኔ ትፀንሖ ሕብራዊ ስለ ዝኾነት ሰብኣያ ንኸይፀልኣ ከም ትፈርሕ ንዴቪድ ምስ ነገረቶ ሜክኣፕ ገይሩ ናብቲ ንውሮት ሕብሪ ንኽትምለስ ይሕግዛ ጆርጅ ሽማ ምፅዋዕ ስለ ዘየቋረፀ እቲ ምግቢ ሒዛሃሉ ሕዚ ክትከይድ ትኽእል እያ ብፅባሒቱ ዴቪድ ንቤል ዓብይ ናይ ስእልታት ደፍተር ሒዙሉ ይኸይድ ቢል ድማ በቲ ስእልታት ተገሪሙ ከምዚ ዓይነት ስእልታት ከለር ስለ ዘይርኢ ክስእል ኣይክእልን ኢሉ ንዴቪድ ይነግሮ ንድሕሪ ሰዓት ድማ ዴቪድ ንማርግሬት ንቆፀሮ ቆፅራ ከሎ ፈቃደኛ ኮይና ሰዓት ተቋፂሮም ይፈላለዩ ሓደ መዓልቲ ኣጋጣሚ እቲ ቴሌቪዥን ዝዓሪ ሰብኣይ ኣብ ቴሌቪዥን ናብ ዓለሞም ክምልሶም ድልዎ ከም ዝኾነ ምክንያቱ ድማ ኣብቲ ዓለም ንሱ ብዙሕ ስለ ዝቕይሩለውን እናተዛረበ እንከሎ ዴቪድ መፅዩ እታ ቴሌቪዥን የጥፍኣ ናብ ጀኒፈር ከይድ ድማ ፍልይ ዝበለ መፅሓፍ እናንበበት ፀንሖ ጀኒፈር ንምንታይ ከለራ ከም ዘይተመለሰ ንዴቪድ ክትሓቶ ከላ ምናልባት እቲ ብሓቂ ዘሐጉሰና ነገር ገና ስለ ዘይረኸናዮ ንኾን ኢሉ ነጊሩ ምስ ማርግሬት ናብቲ ናይ ፍቕሪ ቦታ ከዱ እንከለዉ ዳርጋ ኩሉ ነገር ሕብሪ ክህልዮ ይጅምር ኣብኡ ድማ እቶም ካልኦት ካፕላትን ተምሃሮን በዓልቲ ንባዕልቶም መፅሓፍ እናንበቡ ሙሉእ ንሙሉእ ከለር እናተቐየረ የርእይዎም ንምሸቱ ማርግሬት ዝኣረየቶ ወይንን ኣፕልን እናብልዐቶን ከላ ዴቪድ ብዙሕ ካብ ናይ ዓለሙ ታሪክ ይነግራ ኣብ ከተማ ቤቲ እናተንቀሳቐሰትን ከላ ቦቱ ናይ ምግቢ ቤት ሞሽኮት ፍልይ ዝበለ ዓብይ ዝስሕብ ስእሊ ትርኢ ኣብቲ ውሽጢ ምስ ኣተየት ቢል ዝተፈላለዩ ስታይል ዘለዎም ስእልታት እናሰኣለ ይፀንሓ ናቱ ስእልታት ክትርኢ ፈቂዱ ኣብቲ ደፍተር ዘለዉ ብዙሓት ፌመስ ስእልታት ክትርኢ ጋብዛ ቤቲ ኣብቲ ደፍተር ዝነበሩ ስእልታት ሓንቲ ሰበይቲ እናኸየት ከም ዝኾነት ምስ ረአየት በዓልታውን ምካይ ጀሚራ ንብዓታ ክትሓስስ እቲ ሜካፓ እውን ምስኡ ምሕሳስ ትጅምር ፈሪሓ ካብቲ ገዛ ክትወፅእ ክትሙክር ከላ ቤል እናጎየ ከይዱ ይሕዛ ምክንያቱ ከለራ ብጣዕሚ ፈትይዎ ስለ ዘሎ ክሪኦ ደልዩ ምሕሳስ ይጅምር ኣብ ገዛ ጀኒፈር እናንበበትን ከላ ብጣዕሚ ይቆራ ጃኬት ትገብር እቲ መፅሓፉን ብደንቢ ክረአያ ስለ ዘይከኣለ መነፀር ትገብር ኣይተረድኣን እምበር ቀስ በቐስ ናፍቶም ኣብቲ ዓዲ ዘለዉ ሰባት እያ ትቕየር ዘላ ሽዑ ንሽዑ ድማ ስኪፕ ፀፀርና ሞሽኮታ ደርብዩ ሎማዓንቲ ኣብቲ ናይ ፍቕሪ ቦታ ቆፀሮ ከም ዘለዎም ይነግራ ጀኒፈር ግን ተፅንዕ ከም ዘላን ሎማዓንቲ ከም ዘይተረከብን ነጊራ ተባርሮ ኣብቲ ከተማ ንመጀመርያ ግዜ በርቂ ይርእዩ ጆርጅ ንገዝኡ መፅኡ ንቤት ፀዊዑ ድራር ይርእሎ ገና ኣይተዳልየንኒ
أفتدام جبيت بيل نبيتي سئلة يزولو اتبرك اخترقي نفت مشكوت حليفيلا تمليسا نفت ناي بيل سئلة رئلا بتعم تقرم تناي فقر بوتا بحايل ما يوقع سلس جمرة فريحهم نام عقلي خدو ديفيد نفت ما يوتيو ماي منم حدا هم زيولون منم كم زيولو من يرئيهم جورجون كابكز اوتيو ما يوقع له كنسو تستلمده هيوتو كم تخالي جزا سلازيلا بتعمي تناديدني ممارس سينو دما نفتو داوقم كام زفولتو معروختي خيد سوم دما بتاريخو بتعمي قرومون يفرحون كلمة حجو كتم كم زال نجارات تفتيرو يفلتن حدا عركو دما أزوانو بمستارر خمزنا ددن سويتو خورتات سريع أمزنا ورتن يرئيهم كلاتهم تمسو التأكيوم أنشتم بتعم زلز غيرالوا أنت أرتف كتم أمني لوت إنخك ألوزو يداليو أبتدام جبيت دما بيت النبيل يسععمو صباحيتو نمج مراجزة أفتختما مغنة النيمارة مرة بيلنا بيت تختصو انكلو ملو أبتدام جبيتن بعلتومن كلر بكلر كم زخوني ريو جينيفرون أو جزعة كلر خمس تغيرات رئي أفتناي فقر بوتا مارغريت كتسئن كلاون حوراوي تاخوينا نعم زحزم كنتات كن نمنتايكم زخونة ديفيد حزون تسألي من سعدانيني أفتخت ما تلو تطات نموقع حيال كونفرنسي دالة جوج نبيتي كونفرنس نخد كيد كأمناي مكر ساقن فقادن يكونتن جوج زكالرات زي جيزا وخمز خونن سويتو كل جيزا مقو ختدالي لخمز قبقن إنها تجعال شغيت يتصنح بيتقن مقوي سارحة خمس صنحتولون كم يقروا ميقوموا لع خمز غقلنا رئاتو تخيد ديفيد مارغريت مجمع جيزا كالرا ما تسلال النهوان كله كل التحورو زي ولهم تمهار مجعم كونفرنس خمس تدالي نمارغريت ناس حقوين نقروهم افتاخوا وتكنتوا كالرات نمتاكم زغير اللون خون لهم دو خوني ولهم نيلو نساعد كجاقاجق الجمر إذا سمعوا بيل تكلرا ما سألي كاب مشكوتو نحققون كله بيتي شانت حيزانا ونا متساتي رئة بتصبحتو بزحات دكانات كلر يفكرن زول بوستر مسكالي جمرو ودقا دما افتدام جبيت مشكوت بيتي تراح نمساس تسأل سلسلة تقرمو ميريو ديفيد ازوريو مسحالفة نفتدا تلفزيون مساعتي اتو تلفزيون عراي على تلفزيون ناتزاري ريو ديفيد نوع على مخمول سو خمس دل مسنقورو ديفيد فقادنيا سلزينارا كافتدا تلفزيون يوتس هندوت جن يطم مهارتو نبيتي كلرا ما سلازخونات كسعقوان كشما قوان سلازرقيهم تماليش خيدو نحدا بوكس وقعيو رقم وتم قولعت كن كدم حزي داميخون بأسي ريام سلازي فولتو دنجيسهم كافت خاوي هدمو ديف دما نمج مراجزة افت عالم حراو خوينو نبيتي تحاقوشي حقفا افت دام قبيت بزحات سفات تأكيوم نتدس يولوم سئل النار ايو سلازنحو حدا ساي من العلو نتبيترو شندي يسورو تمسات كتاوعلون كحقوسون سلز جمورو توسخ عمتسن قال تمتمن افتخت ما يلعال افتوش تدام قبيت اتيوم كله طوالون نورتن سئلتاتن مسبارن مبلشاون يجمرو افتمشد دما اتوم كلر زيولوم ساعات اقرقر فتيروم مصحفتي كله تختما كقاصلو يجمرو جينيفر جن انت حنت تفوتيا مصحف نخيق قاصلولا تبقى سيانيرا اتا مصحف منطيلاتو هاديما ناو ديفيدن نفتم كالوتو غالاتن كتحوسن كلا ناي بيلا مقبيت كم زلو فراريسون كل نجار تسفاورين يصنحهم تحواويروم دما مصراين من العالن يجمرو صباحيت دما تكينتيا نتوم هزو اكيو نتوم حبر زلوم ساعات حدش حق هنا وصلنا يلو حق يتصدق افتدام قبيت ديفيد نتوم حبر زلوم ساعات تحقنا نبول من كلو تناي فقرات بوتا لايبراري حبر زلو نجارات دس الموسيقان عبيت عراتاتن كم استخلكلو ينبه كلاتهم دما فريحهم نتا موسيقى تدرف نارتيب يطفوا ديفيد جن دفارات قونهم زلومن زدلي ونجر كقالس خمس قبا نجيرو تاتيب مليس يولع كلاتهم تون كلر زلوم ساعد دما تأكيوم افتدام قبيت يحضرو ديفيد دما نبيل داكيموم مسألكم زجمرو قالي اتيلو صباحيت نقو دما حدا غازيت ازعد القلعه ابلع لديف نابيل زدقسو لمندق بزح دزول سئلتات تسألي رئي افتسئلي درف موسيقان دانان بزح مصحفتن يريو نتسئل خرئي بزح ساعه تأكيو مسمصه اتسئلي دسكم زيولوم ناتزارو بيلنا ديف كم زسوري يقروم دحرستو سنغيزه جورج نديف كرئي نفت اسرائيل اطرمز صنحم قلنا لعيمت بيتي كمساسته مع التحديقاتهم زغدتن بزيكا كم قدمو هيوت قتل كم زيكا الن نديف يدي نغرو نمنتاكم زخونه جورج نديف كحطون كله سبات يغيروا سلازخون نبر من مستفطر نغير كم زيله نجورج نغرو تفرد بيت بيلنا ديفيد بزح زي تفقد كلرات سلاسته تقومو ناوخم زموصو اتدانيا نغرو
ዴቪድ ጠበቃ ከም ዝደሊ ምስ ተዛረበ እቲ ዳኛ ነገራት ቀልጢፍካ ንምውዳእ ጠበቃ ይንጥቀም ኢሉ ንዴቪድ ምስ ነገሮ ዴቪድ ካብ መቕማጡ ተላዒሉ ኣብ ህይወት እንታይ ከም ዘሐጉሰኩም ኩላትኩም ንገሩን ኢሉ ምሕታት ይጅምር። መልሲ ምስኣነ እቶም ሰባት ሕብሪ ሃልይዎም ሕብሪ ሃልዮም ክንዱ ኣፈላላይ ከም ዘየለ ይነግሮም። ንጆርጅ ንሰበይትኻ ዘይካ ክትሰርሐልካን ምግቢ ክተብልዐካን ክዳንካ ክትሓፀልካን ካልእ ክትገብር ናፍቅካ ትፈልጥ ዶ ኢሉ ምስ ሓተቶ ጆርጅ ብሓዘን ናብ ሰበይቱ ቅንዕ ኢሉ ይጥምት። ጆርጅ እናኸየ እወ ሕጂ ብጣዕሚ ናፊቀያ ምክንያቱ ከለር ንዓኣ ተወሳኺ መልክዕ እምበር ካልእ ኣይኮነን ኢሉ እናተዛረበ እንከሎ ንባዕሉ እውን ሕብራዊ ይኸውን። ዴቪድ ብዛዕባ ፅቡቕ ስምዒታትን ሕጉስ ምዃንን ምዝራብ ክቕፅል እንከሎ እቶም ሕብሪ ዘይነበሮም ኣብቲ ፍርዲ ቤት ኮፍ ኢሎም ዝነበሩ ሰባት እውን ሕብራዊ ክኾኑ ይጅምሩ። እቲ ኬንቲባ ብስቕ ክበል ዋላ ይዛረቦ ዴቪድ ምዝራብ ስለ ዘይቋረፀ ተናዲዱ ምዝራብ ይጅምር። ዓው ኢሉ ምስ ተዛረበ ጆርጅ እውን ንባዕልቱ ሕብራዊ ይኸውን። ኩሉ ሰብ እናተገረመ እንከሎ ቤቲ ንዴቪድ ምስትያት ትድርበሉ። ነቲ ከንቲባ መሊሱ ገፁ ከሪኦ እንከሎ ደንጊፁ ካብቲ ፍርዲ ቤት እናሃደመ ይወፅእ። ሓደ ቆልዓ ናብቲ ፍርዲ ቤት ኣትዩ ድማ ኣብ ደገ ዝገርም ነገር ስለ ዝፍጠርሎ ንዑ ተለወሉ ውፅ ኢሉ ይፅውዖም። ደገ ወፂኦም ከተማኦም ብብዙሓት ደመቕቲ ከለራት መሊኣ ስለ ዝፀንሐቶም ብጣዕሚ ይድንግፁ። ዴቪድ ንማርግሬት ምስ ሰዓማ ናብ ጎየና ናብቲ ቴሌቪዥን ክርኢ ኸይድሎ ከለር ዘለዎም ናይ ዓለሞም ምስልታት ምርኣይ ከም ዝጀመሩ የስተውዕል። ድሕሪ ቁርብተይ ጀኒፈር ንዴቪድ ኣብዚ ዓለም እዚ ናብ ኮሌጅ ክትከይድ ተስፋ ስለ ዘለዋ ቁሩብ ከም ትጸንሕ ትነግሮ። ዴቪድ እውን ድሕሪ ዝተወሰነ ግዜ ክሪኣ ከም ዝመጽእ ቃል ኣቲላ ምስ ሓቑፋ ጀኒፈር ናብ ኣውቶቡስ ትስቀል። ዴቪድ ንገዝኡ ምስ ከደ ማርግሬት መፅያ ሓቑፋ ሳንድዊች ሂባ ፈፂሙ ንኸይርስዓት ነግሮ። ቤቲ ድማ ንዴቪድ ፎጣ ኸዲና ብጣዕሚ ከም ትናፍቆ ነጊራቶ ናብ ዓለሙ እናተመለሰ ደው ኢለን ይሪኦ። ናብ ዓለሙ ምስ ተመለሰ ኣብ ቴሌቪዥን ናይቲ ዝነብረሉ ነበረ ዓለም ፕሮግራም ክጅምር ይጸንሕ። ዴቪድ ግን እቲ ቴሌቪዥን ኣጥፊኡ ኣዲኡ ኸሪኣ ናብ ዳክሽን ይኸይድ። ተጨኒቓ እናኸየት ምትጸንሐቶ ዴቪድ ብዙሕ ነገር ከማኸራን ክጽናዕንዓን ስለ ዝጀመረ ወደይ በሲሉላ እናሰሓቐት ተጥምቶ። ኣብ ፕላስንቪል ድማ ዓለሞም ሕብራውን ሕጉስን ስለ ዝኾነ ቤትና ጆርጅ መጻኢኦም ከጉዑ ኮፍ ይብሉ። ቤል እውን ምስኦም ይመጽእ። እዚ ፊልም ፈቲኹም ክትኮኑ ተስፋ ይገብር። እዚ ቻናል ሰብስክራይብ፣ እዚ ቪድዮ ላይክ ምባል ከይትርስዑ። ክሳብ ንጋነ ሰናይ ጸኒሒት።